ሰላም ኩልኹም ክቡራት ተኸታተልቲ ሬድዮ ኤረና። ዝሓለፈ ሓሙስ ምስ ኣባል ባይቶን ማእከላይ ኮሚቴ ባይቶ ይኣክል ሰሜን ኣሜሪካን ዝኾነ ኣቶ ተስፋሂወት ኪዳነን ነቲ ብውልቅን ብጉጅለን ብከተማታትን ዝተበገሰ ህዝባዊ ማዕበል ይኣክል ናብቲ ናብ ዝሓለፈ ወርሒ ጉንበት ኣብ ዋሽንግተን ዲሲ ዝተኻየደ ዕዉት ሰልፍን ዋዕላን ንኽዓቢ ተበግሶ ዝወሰዱ ተቐማጦ ዋሽንግተን ዲሲ ዝኾኑ ደለይቲ ፍትሒ ዝመርሐ ኣቶ ሰሎሞን ሃብቶም ኣብ ዝገበርናዮ ቃለ መጠይቕ፣ ተበግሶ ደለይቲ ለውጢ ከመይ ኢሉ ናብዚ ደረጃ እዚ ከም ዝበጽሐን 35 ከተማታት ኣሜሪካ ከመይ ኢለን ወከልተን ናብቲ ዋዕላ ከም ዝለኣኻን ትሕዝቶ እቲ ሰልፍን ዋዕላን ኣገባብ ኣሰታትፋ እቲ ዋዕላን ብዓቢኡ ከኣ ባይቶ ይኣክል ሰሜን ኣሜሪካ ከም ዝቖመን ስለምንታይ ከም ዝቖመን ኣብ ዝኣመሰሉ ጉዳያት ኣልዒልና ዘቲና ኔርና። ሎሚ ድማ መቐጸልትኡ ኮይኑ ሽዑ ዘወንዘፍናዮምን ካልኦትን ሕቶታት ክንምልስ ክንፍትን ኢና። ሰናይ ምክትታል። እዚ ድምፂ ራድዮ ኤረና እዩ። ኣምባሳደር ዓንደብርሃን ወልደጊዮርጊስ ተዓዲሙ ነይሩ፣ ዳሕራይ ከኣ ተኸልኪሉ ዝብል ዘረባ ኣብዚ ማሕበራዊ መራኸቢታት ማዕረ እቲ ናይ ዋዕላ ዲሲ ኣቓልቦ ረኺቡ እሞ፣ ኣብ መጀመርያ ሰሎሞን ኣስገሮ እዚ ኣብኡ ካብቲ ቀንዲ ጉዳይ ክኣልየና ኢሉ ኣብቲ ቅድሚ እቲ ዋዕላ ዝነበረ ቃለ መጠይቕ ሰጊርናዮ። ሕጂ ግን ግቡእ ገምጋም ምግባር ጽቡቕ እዩ። እቲ ንሕና ስለ ዝሰገርናዮ እቲ ዕላል ኣቓልቦ ኣይረኸበን ማለት ኣይኮነን እሞ፣ መብርሂ ተትብሉ፣ ወግዓዊ መብርሂ ክትዛረብሉ ፍቓደኛ እንተኾይንኩም፣ ኣምባሳደር ዓንደብርሃን ስለምንታይ ተዓዲሙ፣ ስለምንታይ ተኸልኪሉ፣ ከመይ ኢሉ ኢኹም ኣጋጢሙ፣ መብርሂ ዘይትብሉ ሕጂ? ጽቡቕ፣ ኣነ ጽቡቕ እየ ዝብሎ። ምናልባት ንተስፋሂወት ሓደ ካብቶም ናይታ ሳብ ኮሚቴ መርሕ ስለ ዝነበረ፣ ሓፈሻዊ ዋላ እቲ መግለጺ እንተሃበ ዝበለጸ ኮይኑ ይስምዓኒ። ሕጂ ክንዛረበሉ ግን ቅኑዕን ጽቡቕን እዩ። ስለዚ ተስፋሂወት ቀጽልና። ያ፣ ቴንክ ዩ ሓረጉ። ፍቓደኛ ኮይና ሎሚ ክንምልሳ። ኣምባሳደር ዓንደብርሃን ስለምንታይ ተዓዲሙ ነይሩ፣ ስለምንታይ ከ ተኸልኪሉ እያ ትብል እታ ሕቶ መስለኒ። ሓደ መጀመርያ ርጉጽ ክኸውን ዘለዎ ኣብቲ ናይ ኣተዓዳድማ መስርሕ ክልተ መስርሕ እዩ ነይርዎ። እቲ ናይ ሲምፖዚየም ሓይሊ ዕማም ዝበሃል፣ ሓደ ካብቶም ሰለስተ ሓይሊ ዕማማት ናይቲ ኣብ ዲሲ ዝነጥፍ ዝነበረ ወይ ከዓ ናብ ናይ ዲሲ ተልእኾ ናይ ዲሲ ንቕሎ ዝነጥፍ ዝነበረ ሰለስተ ታስክ ፎርስስ ሓደ ካብኡ እቲ ናይ ሲምፖዚየም ሓይሊ ዕማም እዩ። እዚ ናይ ሲምፖዚየም ሓይሊ ዕማም ኣብቲ መዓልቲ ሲምፖዚየም ክግበር ንዘለዎ ነገር ፕሮፖዝ ክገብር ዕድል ዝተዋህበ እዩ። ክውስን ኣይኮነን፣ ውሳነ ምሉእ ከሕልፍ ኣይኮነን፣ ግን ነታ ኮኦርዲኔቲንግ ኮሚቴ ሪኣ ይጠቕመና እዩ፣ ምስቲ ኣልዒልናዮ ዘለና ዕላማ ድማ ይሰማማዕ ኢላ ናብ ፍጻመ ከተሕልፎ ፕሮፖዛል ከቕርብ፣ ሓሳብ ከቕርብ ዝተመዘዘ ሓይሊ ዕማም እዩ። ኣብኡ ከዓ ኣነ ነይረ ማለት እዩ። ናይ ሲምፖዚየም ሓይሊ ዕማም ኣብቲ መጀመርያ ግዜ ብዶክተር ዮናስ ዝምራሕ ነይሩ እቲ ሓይሊ ዕማም። ድሒረ ከዓ ኣብቲ ናይ መወዳእታ ዕድመኡ ከዓ ወይ ከዓ ግዜኡ ከዓ ኣነ ኣቦ ወንበር ናይቲ ሲምፖዚየም ሓይሊ ዕማም ነይረ ማለት እዩ። ስለዚ ዓንደብርሃን ከመይ ኢሉ እዩ ተዓዲሙ ድሓር ከዓ ተሪፉ ንዝብል፣ ከምቲ ሕጂ ኣብ ሶሻል ሚድያ እንሰምዖ ብዙሕ ዓይነት ወረ፣ ንህዝቢ ዘነዓበ ዝተፈላለየ ግጉይ ሓሳብ ፈጺሙ ከምኡ ኣይኮነን። ምስቲ ኣብ ደገ ዘሎ ብፍላጥ ይኹን ብዘይፍላጥ ናብ ህዝቢ ክበጽሕ ዝተገብረ፣ ንህዝቢ ድማ ዘታለለ፣ ዝተወሰነ ደረጃ ድማ ዘሕረቐ ንበሎ ወይ ከዓ ዘቖጥዐ፣ ቅሬታ ክስምዖ ዝገበረ ኣተሓዛ፣ ኣዘራርባ፣ ኣመኻንያ ምስኡ ፈጺሙ ምርኻብ የብሉን። ብትኽክል እንታይ እያ ኮይና እንትብል ነገር ግን ከምዚ ዝስዕብ ገይረ ክገልጸልኪ ይኽእል እየ። ኣብቲ ናይ ሲምፖዚየም ስራሕ፣ ኣብቲ ናይ ሲምፖዚየም ንጥፈታት ክልተ ገጻት እዩ ነይሩ። ዓርቢ ናይ ምሸት ድሕሪ እቲ ደሞንስትሬሽን ካብ ሰዓት 4 ሰዓት 3 ዝጅምር ዓርቢ ምሸት ዝግበር ናይ ሲምፖዚየም ስራሕ ነይሩ። ቀዳም ከዓ ቀዳም ምሉእ መዓልቲ ናይ ሲምፖዚየም መደብ ነይሩ ማለት እዩ። ሕጂ ኣብ ክልቲኡ መዓልታት እንታይ ንጥፈታት ክግበር ኣለዎ፣ በዓል መን ከ ይምጽኡ፣ እነመን ንጸውዕ ንዝብል እታ ናይ ሲምፖዚየም ሓይሊ ዕማም ተኣኪባ ብደረጃ ኣባልነት ክትሪኦ ከለኻ ካብ ልዕሊ 35 ከተማ ወይ 4 ከተማ በብሓደ ዝተወከሉ ሰባት እያ ኣካይድታ ነይራ። ኣብቲ ኣኼባታት ከዓ ምናልባሽ እንተወሓደ ካብ ፍርቂ ንላዕሊ ነቲ ኮረም ንምምላእ ካብ ፍርቂ ንላዕሊ ኣባላት ናይታ ሲምፖዚየም ተኣኪቦም ነቲ ውሳኔታት የሕልፉ ነይሮም ማለት እዩ። እዚ ከምዚ ዓይነት ውሳነ ዘሕልፍ ዝነበረ ናይ ሲምፖዚየም ሓይሊ ዕማም ወይ ከዓ ፕሮፖዝ ዝገብር ዝነበረ ናይ ሲምፖዚየም ሓይሊ ዕማም ሓደ ክንፈልጦ ዘለና መሰረታዊ ሓቂ እንታይ እዩ? ነንሕድሕዱ ኣይፋለጥን እዩ። ሃገራዊ ሕቶ ደሪኽዎ፣ ሓደ ነገር ክሰርሕ ዝተገሀ፣ በቲ ኤርትራዊ ሃገራዊ መንነት ተደሪኹ ሃገር ከድሕን፣ ሓድነት ህዝቢ ክመልስ፣ ኣብቲ ቃልሲ ከዓ ገለ ኣበርክቶ ክገብር ሰዓታቱ ከሲሩ፣ ዋጋ ከፊሉ፣ ብቴሌኮንፈረንስ ዝእከብ ዝነበረ ህዝቢ እዩ። ስለዚ ብመንጽርቲ መልክዕ ናይቲ ኣቃውማ ናይቲ ናይ ሲምፖዚየም ሓይሊ ዕማም ክትሪኦ ከለኻ ብዙሕ ከምዚ ውዲት ንምግባር ብፍላጥ ተኣኪቡ ሓደ ነገር ክገብር ንኸምኡ እቲ ባይታ እውን ኣይፈቅድን ነይሩ። ስለዚ እንታይ ተገይሩ? ኣብቲ ናይ ዓርቢ እንታይ ንግበር ንዝብል ኣብቲ ናይ ዓርቢ እዋን ፓነሊስት ነምጽእ፣ ነቲ ህዝቢ ዘዘራርቡ ሓደ ናይ ሰዓት ግዜ ይወሃብ እሞ ምስቲ ህዝቢ ዝዘራረቡ ፓነሊስት ነምፅእ ኣብ ዝብል ሓሳብ ተሰማሚዕና። ኣብቲ ናይ ቀዳም ድማ 12 ሰዓት እዩ ዘሎ፣ ካብ ሰዓት 8 ናይ ንግሆ ክሳብ ሰዓት 8 ናይ ምሸት። ኣብኡ ድማ ብዓብዩ እቲ ማስ እቲ ህዝቢ ተኣኪቡ ኣብ ዝተፈላለዩ ጉጅለታት ኮይኑ ብጉጅለታት ኣብቲ ንቃልሲ ዘገድሰና ሓሳብ ክዕልል፣ ክዛረብ፣ ዲስካስ ክገብር፣ ሓሳብ ክለዋወጥ፣ ንዕኡ ከዓ ከምኡ ብዙሕ ዝበሉ ፓነሊስት ኣብኡ ከዓ ንመድብ። በቲ ፓነሊስት እንዳተመርሑ ከዓ ኣብ ክልተ ሰሽን ኣብቲ ናይ ንግሆን ናይ ምሸትን ኣብቲ ካብ ይኣክል ንደሓር እንታይ ክግበር ኣለዎ፣ ብዛዕባ እቲ ኣብ ዓድና ንፅበዮ ዲሞክራሲ መሰጋገሪ መንግስቲ ኣብኡ ሓሳብና እንታይ እዩ፣ ብዛዕባ ድሒሩ ዝመፅእ ንኩሉ ዘካትት ዲሞክራሲያዊ ባይታ ኣብ ምፍጣር ክግበሩ ዘለዎ ነገራት እንታይ እዮም፣ ብዛዕባ ሃገራዊ ዕርቂ ኮታቶም ድሕሪ ሕጂ ዘገድሱና ካብዚ ቃልሲ እዚ ንደሓር ዘገድሱና ኣርእስታት ንምዝራብ እዩ እቲ ዕላማ ነይሩ ማለት እዩ። ስለዚ ብከምዚ ኣብ ክልተ መዓልቲ እቲ ስራሕ ተኸፊሉ እቲ ናይ ዓርቢ እሞ ከመይ ዝበሉ ሰባት ይምፅኡ ኣብ ዝብል ነገር እቲ ናይ ሲምፖዚየም ሓይሊ ዕማም ተዛትዩ በቲ ንሱ ዘለዎ ምርዳእ፣ በቲ ናይ ሲምፖዚየም ሓይሊ ዕማም ዘለዎ ዓቕምን ምርዳእን ሰባት ክረቁሕ ነይርዎ፣ ክርኢ ነይርዎ። ምስታ ኣብታ ናይ ዓርቢ ዘላ ናይ ይኣክል፣ እታ ናይ ዓርቢ ዝያዳ መልእኽታ ነቲ ይኣክል ዝብል ድምፂ ከተጉልሕ ከተዕቢ እዩ ነይሩ እቲ ዕላማ። እቲ ይኣክል ዝብል ድምፂ ድማ ናብ ኤርትራ ክኣቱ፣ ናብቲ ኣብ ደገ ዘሎ ህዝብና ክኣቱ ክበፅሕ እዩ እቲ ዕላማ ነይሩ ማለት እዩ። እቲ ናይ ቀዳም ከዓ ብዓብዩ ነቲ ድሕሪ እቲ ናይ ይኣክል ሙቭመንት ዘሎ እዚ ህዝባዊ ምጥርናፋት ከመይ ኢሉ ናብ ቅድሚት ይሓልፍ፣ ከመይ ኢሉ ይበርኽ፣ ከመይ ኢሉ ናብ ተግባራዊ ቃልሲ ይቕየር፣ ከመይ ኢሉ ነቲ ስርዓት ናብ ምድፋእን ናብ ምእላይን ዝበፅሕ ቃልሲ ይኸውን ዝብል ዓቢ ክምለስ ዘለዎ ህዝብና ክዛተየሉ ዘለዎ ኣርእስታት ከምዚ ዓይነት ክልተ ኣርእስቲ ዓጢቑ እዩ እቲ ኣብ ክልተ መዓልቲ ዝነበረ ሲምፖዚየም ተዋይዱ ነይሩ ማለት እዩ። ሕጂ ኣብቲ ናይ ዓርቢ እቲ ናይ ቀዳም ዝያዳ መንእሰያት ኣክቲቪስት ክህልዉ ንሶም ነቲ ህዝቢ ክመርሑ፣ ኣብቲ ናይ ዓርቢ ከዓ ካብ ኩሉ ክንገብር፣ ካብ ኩሉ ካብ ብዕድመ ኣያታትና ብቃልሲ ኣያታትና ክህልዉ ክመፁ ዝብል ሓሳብ ከም ቅቡል ተወሲዱ ኣብቲ ሰባት ምርቋሕ ተኣትዩ ብዲሞክራሲያዊ መንገዲ በቲ ንሕና ድሒርና ክንለምዶ እንደሊ ንቃለሰሉ ዘለና ናይ ዲሞክራሲ ኣምር ማለት እዩ። ብንፁህ ዝኾነ ኤርትራዊ መንፈስ ሓድነት ብዘይ ዝኾነ ሽግር ካብ ሰባት ኣወዳዲርና ርኢና መዚና ነታ ናይ ይኣክል መልእኽቲ ምስቲ ህዝቢ ኢንተራክት ገይሩ ብመልክዕ ፓነል ዲስካሽን ተዘራሪቡ ዝኾነ መልእኽቲ ከመሓላልፍ ይኽእል እዩ ንዝበልናዮ ሰብ ናብ ምርቋሕ ኣቲና ማለት እዩ። ዓንደ ብርሃን ከዓ ኣብቲ እዋንቲ እዩ በቲ ሓይሊ ዕማምቲ ተረቂሑ ድምፂ ረኺቡ ኣብ መጨረሻ ከዓ ናይ ኩላትና ውሳኔ ኢልና ናብታ ኮኦርዲኔቲንግ ኮሚቴ ኣሕሊፍናዮ ማለት እዩ። እታ ኮኦርዲኔቲንግ ኮሚቴ ከዓ ነቲ ሓሳብ ሪኣቶ ንሳ እውን መዚናቶ። ኮኦርዲኔቲንግ ኮሚቴ ንብላ ዘለና እዛ ናይ ዲሲ ድያ? ናይ በዓል ሰለሙን ድያ? እወ፣ እወ፣ እታ ኮኦርዲኔቲንግ ኮሚቴ ብደረጃ ሰሜን ኣሜሪካ ትጥቕልል ዝነበረት ማለት እዩ። ኣብ ትሕቲኣ ከዓ ሰለስተ ሓይሊ ዕማማት ነይረን ኢለክ ኣለኹ። እታ ሓንቲ ካብተን ሓይሊ ዕማማት ነቲ ናይ ሲምፖዚየም ስራሕ ሓሳብ ተዳሉ ነበረት ከዓ ናይ ሲምፖዚየም ሓይሊ ዕማማት ትበሃል ማለት እዩ። ስለዚ መጀመርያ ዓንደ ብርሃን ክመፅእ ኣለዎ ኢላ ፕሮፖዝ ዝገበረት ወይ ከዓ ሓሳብ ዘቕረበት፣ ከምኡ ክትገብር እውን ስልጣን ተዋሂብዋ እዩ። እታ ናይ ሲምፖዚየም ሓይሊ ዕማም እያ። ንሳ ግን ናይ ምውሳን ስልጣን ኣይነበራን። ሓሳባ ናብ ኮኦርዲኔቲንግ ኮሚቴ ናይ ምቕራብ ስራሕ እዩ ነይርዋ። እታ ኮኦርዲኔቲንግ ኮሚቴ 15 ኣባላት ዝነበርዋ ኮኦርዲኔቲንግ ኮሚቴ፣ ሰሎሞን ኣቦ ወንበራ እዩ። ኣነ ከዓ ኣባል ናይታ ኮሚቴ እየ እውን። ስለዚ ንሳ ከዓ ክትሪኦ ነይርዋ ማለት እዩ። ስለዚ ንሳ ነቲ ኖሚኔሽን ሪኣቶ፣ ተኻቲዕናሉ፣ ኣገዳስነቱ ርኢናዮ ብኩሉ መልክዕ። ምናልባት ሕጂ ኣብ ዝርዝር ኣቲኻ እቲ ኣገዳስነት እንታይ ነይሩ ኣይነበረን ዝብል ክገፍሓና እዩ። ግን እታ ኮኦርዲኔቲንግ ኮሚቴ ነቲ ኣብ ዲሲ ተዓጢቑ ዝነበረ ዕላማ ክውቃዕ ዝተደለየ ሸቶ፣ እዚ ሓሳብ እዚ ፅቡቕ ይጠቕመና እዩ ኢላ ዓንደ ብርሃን ናብቲ ናይ ዓርቢ ፕሮግራም ምስ ህዝቢ ብመልክዕ ፓነል ዲስካሽን ዝተወሰነ ደቃይቕ ዕድል ተዋሂብዎ ኣብ ዙርያ እቲ ናይ ይኣክል ሓሳብ ክህብ፣ ንሳ እውን ሓፈሻዊ ኮንሰንሰስ ወይ ከዓ ምስምማዕ በፂሓ ነይራ እያ። ሕጂ ኣብ ከምዚ ወቕቲ እንከለና ሓሳብ ማለት እቲ ንገብሮ ዝነበርና ስራሕ ናብ ደገ ናብ ህዝቢ ዝኾነ ሓሳብ ዘሪቑ ሊክ ገይሩ፣ ህዝቢ ድማ ብጌጋ ኣተራጉማ ካልእ ዝተፈላለየ ዓይነት ሓሶት፣ ዝተፈላለየ ዓይነት ፀለመ ብዘለዎ መንገዲ ነቲ ህዝቢ ዘየድሊ ስምዒት ክሕዝ ዝገብር ብዙሕ ነገራት ስለ ዝመፀ፣ እታ ኮኦርዲኔቲንግ ኮሚቴ፣ ዝያዳ ሰሎሞን ድሒሩ ክምልኣሉ ክእል እዩ፣ ነቲ ውሳነኣ ከም እንደገና ክትሪኦ ወሲና ማለት እዩ። ተኣኪባ ከዓ እሞ እዚ ነገር እዚ እንተ ደኣ ኣብቲ ህዝቢ ኮንፊውዥን ዝፈጥር ኮይኑ፣ ነቲ ንሕና ዝዓለምናዮ ሰናይ ዕላማ፣ ነቲ ንሕና ዝመደብናዮ ፅቡቕ ዕላማ እቲ ህዝቢ እንተ ደኣ ኣንደርስታንድ ዘይገይርዎ፣ እቲ ህዝቢ ከዓ እንተ ደኣ ዘይስዒብና፣ እቲ ናይ ዋሽንግተን ዲሲ ዕላማ ብዓብዩ ክህሰ ይኽእል እዩ። ህዝቢ እንተ ደኣ ሚስ ኣንደርስታንድ ገይርዎ፣ ዋላ ብዘይፍላጥ ህዝቢ እንተ ደኣ ነቲ ነገርቲ ክስዕቦ ዘይክኢሉ፣ ክርድኦ ዘይክኢሉ፣ ትገብሮ ነገር የለን። ብዓብዩ ከዓ እቲ ዲሞክራሲያዊ ኣካይዳ ከዓ ንህዝቢ ማእኸል ዝገበረ፣ ድምፂ ህዝቢ ዝሰምዐ ክኸውን ናይ ኩላትና ድሌት ስለ ዝነበረ፣ ነቲ ሓፈሻዊ ኮንሰንሰስ ዝነበሮ፣ ሓፈሻዊ ምስምማዕ ዝነበሮ ይምፃእ ኢልና እውን ንዓንደ ብርሃን ብቴሌፎን ክሕበር ተገይሩ ዝነበረ ውሳነ ከም እንደገና ሪኣቶ እሞ እሞ እንተ እዚ ሽግር ዘምፅእ ኮይኑ ይትረፈና እዚ ነገር እዚ። ዓንደ ብርሃን ጥራሕ እውን ኣይኮነን ነይሩ፣ ምስኡ ሳልሕ ኑር ዝበሃል ካብ ከባቢ ቴክሳስ ዝተዓደመ ሓውና ካብ ናይ ሙስሊም ኣሕዋት እውን ነይሩ። ስለዚ ንክልቲኦም ይፅናሓልና እዚ ነገር እዚ ነቐምጦ። እቲ ህዝቢ ኣይተረጋግአን ዘሎ፣ ፅቡቅ ስምዒት የለን፣ ዝተጋገየ ሓበሬታ እውን ኣብ ደገ ኣሎ። እሞ እዚ ኣወጊድና ንኣሽቱ ኣብዚ ዓዲ ዝተወልዱ ኣብዚ ዓዲ ዝዓበዩ ብዙሕ ኢኒሽቲቭ ብዙሕ ንቕሎታት ኣብዚ መልእኽቲ ይኣክል ብዙሕ ነገር ፅቡቅ ነገር ይገብሩ ኣለዉ። ንዕኦም ነታ ሰዓት እቲኣ ነታ እዋን እቲኣ ነታ ናይ ዓርቢ እዋን ንዕኦም ዕድል ንሃቦም፣ ብከምኡ እቲ ነገር ክረጋጋእ ይኽእል እዩ ተባሂሉ ብከምዚኣ ተሓሊፋ። ስለዚ ኣብ ልዕሊ ተጋዳላይ ተቃላሳይ ዓንደ ብርሃን ከምቲ ኣብቲ ደገ ዝውረ ከምቲ ኣብቲ ደገ ዝበሃል ናይ ካራክተር ኣሳሲኔሽን ኣይተገበረ፣ ብወገን ኣይተደፍአ፣ ብሕማቅ ኢንቴንሽን ዝተገብረ ነገር የለ። እኳ ደኣ ኣገዳስነቱ ንሱ ምሳና ኮይኑ ነቲ ናይ ይኣክል ስራሕ ኣበርክቶ ክገብር ግቡእ እዩ ተባሂሉ እቲ ክልቲኡ ሓይሊ ዕማማት ኮኦርዲኔቲንግ ይኹን እቲ ናይ ሲምፖዚየም ሓይሊ ዕማም ብዲሞክራሲያዊ ዝኾነ መንገዲ ብምክብባር ዝኾነ መንገዲ ናብቲ ናይ መወዳእታ መስርሕ ኣብፂሕዎ ነይሩ ማለት እዩ። ስለዚ ኣብ ህዝቢ ብዝተፈጠረ ናዕቢ፣ ኣብ ህዝቢ ብዝተፈጠረ ሚስ ኣንደርስታንዲንግ ንዑያ ነቲ ዳሜጅ ኮንትሮል ክትርኢ ክትብል ክትገብር ክትብል እታ ኮኦርዲኔቲንግ ኮሚቴ ነቲ ጉዳይ ኣወንዚፋቶ። ምናልባሽ ኣብ ሊደርሺፕ ከም ድኹም ስጉምቲ ክውሰድ ከኣል ኸውን እዩ። ብርግፅ ግን እቲ ዝተገብረ ንሱ እዩ። ብኸምኡ ከዓ ናብቲ ውሳነ ምቕያር ተኣትዩ ሓረጉ። እወ፣ ኣብኣ ሓንቲ ክውስኸላ ምናልባት። ክትውስኽ እንዲኻ ሰሎሙን? ምእንቲ እናበርሀት ክትከይድ ኣብ ህዝቢ ናዕቢ ተፈጢሩ ክትብል ከለኻ ተስፋ ህይወት ዓንደ ብርሃን ክሳተፍ ምዃኑ ብምዃኑ እዩ ተፈጢሩ ትብለኒ ዘለኻ። ልክዕ ኣለኹ ድየ? ሕጂ ብፍሉይ ስምዒት ናይቲ ህዝቢ ናይ ህዝቢ ሽግር ተፈጢሩ ድዩ? ውሕዳት ሰባት ኣብ ማሕበራዊ መራኸቢታት ክዛረቡ ሰሚዕና ኢና እሞ እሶም ድዮም ከም ወከልቲ ህዝቢ ወይ ናይ ብሓቂ ናይ ህዝቢ ሽግር ተፈጢሩ እዩ? ንሱ ጥራሕ ኣይኮነን። ብዓብዩ ኣብቲ ከም ዝበልክዮ ኣብቲ ሶሻል ሚድያ ጌጋ ዝኾነ ሓበሬታ ፀለመ ዘለዎ ብዙሕ ሓቅታት ዘይብሉ ነቲ ህዝቢ ናብ ኢሞሽን ዘእቱ ናብ ስምዒት ዘእቱ ሓሳብ ይግለፅ ነይሩ እንድዩ። እታ ኮኦርዲኔቲንግ ኮሚቴ ግን ዝያዳ ሰሎሞን ነዚ ሓሳብ እዚ ክምልሶ ይኽእል ነይሩ እዩ። ብርግፅ ግን ኩላትና ኣብኡ ስለ ዝነበርና ብዙሕ ከቢድ ኣይኮነን። እታ ኮኦርዲኔቲንግ ኮሚቴ ንሱ ጥራሕ ኣይኮነትን ገይራ። ድሕሪ እዚ ነገር እዚ ኣብ ህዝቢ ኣብ ሚድያ ዝተፈላለየ ዓይነት ስምዒታት ክመፅእ ድሕሪ ምጅማሩ ምስቶም ናይ ከተማታት ወከልቲ ካብ 35 ከተማታት ተኣኪቦም ቀዳም ቀዳም ዝእከቡ ዝነበሩ ቀዳም ቀዳም ኣፕዴት ወይ ከዓ ፀብፃብ ዝሰምዑ ዝነበሩ ወከልቲ ከተማታት እውን ነቲ ሓሳብ ሒዛቶ ቀሪባ እያ እታ ኮኦርዲኔቲንግ ኮሚቴ። ስለዚ እቲ ህዝቢ እቶም ወከልቲ ከተማታት እባ ኣብ ከተምኡ ሚስ ኣንደርስታንዲንግ ከም ዘሎ፣ እቲ ህዝቢ ሓደ ሓሳብ ኣሸጊርዎ ከም ዘሎ፣ ፅቡቅ ስምዒታት ከም ዘየለ፣ በዚ ዘለናዮ መንገዲ እንተ ደኣ ቀፂልና እቲ ሓሲብናዮ ዘለና ዕላማ ኣብ ዲሲ ክውቅዓልና ተኽእሎ የለን፣ ኣብዚ ነገር እዚ እዚ መርሕነት ገለ ነገር ክገብር ኣለዎ ዝብል ሪኮመንዴሽን ነይሩ እዩ። ስለዚ ድሕሪኡ እያ እታ ኮኦርዲኔቲንግ ኮሚቴ ዋላ እኳ ብዕምቀት ምስቲ ሕፅረት ናይቲ ግዜን ቅርበት ናይቲ ውራይን ሰፊሕ ግዜ ወሲዳ ኣገዳስነቱ ዓሚቋ ትምትራፍን ምምፃእን ማለት እዩ ኣይትረኣዮ፣ ግን ንዓኣ ሰገጥ ዘብላ ኩነታት ኣትሞስፌር ተፈጢሩ ነይሩ እዩ። ስለዚ እታ ኮኦርዲኔቲንግ ኮሚቴ ንሳ እውን ድምፂ ገይራ ወሲና እሞ እዚ ነገር እዚ ሽግር የለን ንፀግዓዮ ምትራፉ ይሓይሽ መስለና፣ ናብ ዝቕፅል እንታይ ክንገብር ንዝብል ከዓ መንእሰያት ኣብዚ ዓዲ ዝተወልዱ ጌርና ንተካእዮ ብዝብል ኣካይዳ ነቶም ክልተ ኣያታትና ኣፅኒሓ ነቶም ዝረኣኽዮም ኣብ ዲሲ ዝተዛረቡ መንእሰያት ወይ ከዓ ኣብዚ ዓዲ ዝዓበዩ ቆልዑ ንዕኦም ናብ ምምፃእን ናብ ምዕዳምን ኣትያ ማለት እዩ። ንፅርቲ ክትከውን ንሕና ብዛዕባ ኣምባሳደር ዓንደብርሃን ወልደጊዮርጊስ ኣይኮናን ንዛረብ ዘለና። ከም ኣብነት ዳኣ ኢና እምበር ብዛዕባ ነቲ ኣገባብ ኢና ንዛረብ ዘለና። ፅባሕ ንግሆ እውን ክድገም ስለ ዝኽእል ክንመሃረሉ መጀመርያ ንፅርቲ ክትከውን እቲ ኢሹ ኢና ንዛረበሉ ዘለና። ብዓንደብርሃን ኢና ንገልፆ ዘለና እምበር እቲ ኢሹ ኢና ንዛረበሉ ዘለና እቲ ጉዳይ። ስለዚ እንታይ ትብለኒ ኣለኻ ተስፋ ህይወት? እዚኣ ኣነፂረ ክደግማ ደልየ። ፅባሕ ንግሆ እውን ኣብ ህዝቢ ብመንገዲ እቶም ወኪላት ናይ ከተማታት ኣብ ህዝቢ ፅቡቕ ስምዒት ከም ዘየለ ሓበሬታ ረኺብኩም ከተደስክልዎ ወሲንኩም። ልክዕ ኣለኹ ድየ? ስለዚ ተስፋ ህይወት ከምዛ ዝበልካኒ ኣነፂረ ክደግማ ደልየ። ብመንገዲ እቶም ወከልቲ ናይ ከተማታት እቲ ዝወሰድኩሞ ስጉምቲ ንፅቡቕ ኢልኩም ዝሓሰብኩሞ ኣምባሳደር ዓንደብርሃን ክመፅእ ሕማቕ ስምዒታት ተፈጢሩ ከም ዘሎ ነቲ ዝዓበየ ዕላማ ናይቲ ናይ ይኣክል ሲምፖዚየም ወይ ፌስቲቫል ዕንቅፋት ከይኮኖ ኢልኩም ኢኹም ወሲንኩም። ልክዕ ኣለኹ ድየ? ኣነ እዚኣ ክሕግዝ። ከምኡ ብምውሳንኩም ዝተፈጥረ ፀገም ከ ከመይ ጌርኩም ተከሓሕስዎ ማለት እየ? ንሓደ ጉዳይ ክትፈትሑ ኢልኩም ካልእ ጉዳይ ኢኹም ከፊትኩም። ልክዕ ትልየ። ሰሎሙን ሕጂ ንክልቲኤና ተኣሳሲርካ መብርሂ ክትበና። ሕራይ ሕራይ። እንታይ ኣሎ ኣብ ከምዚ ስራሕ ካብቲ ትገብሮ ውሳነታት ጉድለታት ከጋጥም ሽግራት ከጋጥም ኣካል ናይቲ ስራሕ እንድዩ። ሕጂ ከም ሓደ መትከል ከም ሓደ ድሕሪት ተመሊስና ክንሪኦ ከለና ዝገበርናዮ ጉድለት ነይሩ እዩ። ካብቲ ጉድለትና ኣሚንና ይቕሬታ ሓቲትና ተማሂርና ንዝመፅእ ዝበለፀ ስራሕ ንክንሰርሕ ቃል ንኣቱ ማለት እዩ። ካብቲ ሓደ ክልተ ዝገበርናዮ ጌጋታት እቲ ህዝቢ እውን ክፈልጦ ዝግብኦ፣ መጀመርያ እታ ሳብ ኮሚቴ ነዚ ነገር እዚ ተዳሉ ዳርጋ ናይ 25 ሰባት ዝኾኑ ኣስማት ካብ ዝተፈላለየ ቦታ ኣኪባ ናብ ህዝቢ ዘርጊሓ ነይራ እያ። 25 ገሊኦም ገዳይም ተጋደልቲ፣ ገሊኦም መንእሰያት ኣክቲቪስትስ፣ ገሊኦም ኣብዚ ዓዲ ተወሊዶም ነዊሕ ዝገበሩ ገለ ማለት እዩ። ከም ኣጋይሽ መፂኦም ንክዛረቡ ኣብቲ ዕድል ንክወሃቦም ናብ ህዝቢ ተዘርጊሑ ነይሩ እዩ። ኣብዚ ሕጂ ጥንቁቕ ኣተሓሕዛ ነይርና ክብል ኣይክእልን እየ ኣነ። ብዙሓት ሰባት ከዓ ነቲ ዝወፀ ፅሑፍ ሪኦሞ ኣብ ኦንላይን ገለገለ ሰባት እውን ቮት ንክገብሩ ሰባት ተሓቲቶም ማለት እዩ። እዚ ሕጂ ሓደ ካብቲ ንሕና ክንገብሮ ዘይግባአና ነገር ዝተገብረ እዩ። ምክንያቱ ኣብ ኢንተርነት ሲ መን መርፅ ኣሎ ክትፈልጦ ከቢድ እዩ። ዳሓረይቲ ውፅኢት እዚ ኩሉ ዳሓረይ ዝሰማዕናዮ ዘረባታትን ገለመለውን እዚ መሰረት ዘለዎ እዩ። ከመይ ጌርኩም ንክስቶ ዘይዓደምኩሞ ክስቶ ዝያዳ ረኪቡ እንከሎ በሃል ነይሩ። ምክንያቱ እቶም ገሊኦም ኣብቲ ኦንላይን ቮት ዝርእይዎ ዝነበሩን እቲ ሪዛልት ዝርእይዎ ዝነበሩን እቶም ኮኦርዲኔቲንግ ቲም ንሪኦ ዝነበርናን ንበይኑ ጥራይ ነይሩ ዘይኮነሲ ሓላፍ ዘላፍ ነይርዎ። ዳሓረይ ዋንታ ክግበር ኣለዎ። ድሕር ኣብ ዋሽንግተን ዲሲ ናይ ዝግበር ናይ ሰሜን ኣሜሪካ ዝበሃል ዋዕላ ኣብ ካልእ ከተማታት ዘሎ ህዝቢ ማለት እዩ፣ ኣብ ካልእ ሃገራት ዘሎ ህዝቢ እንድሕር ቮት ክገብር እንድሕር ዝኽእል ኮይኑ መን ምዃኑ እውን ዘይትፈልጥ እንድሕር ኮንካስ እዚስ ናይ ብሓቂ ከም ሓደ ቁኑዕ ነገር ክንወስዶ ንኽእል ዲና ዝብል ሕቶታት ተላዒሉ ነይሩ። ሕጂ እቲ ገለገለ ሰብ በዚ ቁሩብ ተተንኪፉ ክኸውን ይኽእል እዩ። ኣብቲ ናትና ጌጋ ዝተባህለ እውን እዚ እዩ። ዳሓረይ ወል እንድሕር ዘይንፈልጦ ሰብ እንድሕር ቮት ዝገብር ኣሎ እዚ ጌጋ እዩ፣ ስለዚ ከም ብሓድሽ ክግበር ኣለዎ ተባሂሉ እታ ሳብ ኮሚቴ ዝነበረት በቲ ንሳቶም ዝመደብዎ መደባት ሰብ ረቂሖም ማለት እዩ። ሰባት ክረቕሑ ከለዉ ከዓ ኣብ መንጎ ምርጫ ገይሮም እቶም ዝሃቡና ኣስማት ተዋሂቡ ማለት እዩ። ሕጂ ናብቲ ኮኦርዲኔቲንግ ቲም ክመፅእ ከሎ እቲ ወረቐት ካብቶም ኣስማት ተዋሂቦም ዘለዉ እዝን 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 ንክንድዚ ን20 ደቂቕ ድዩ ንፍርቂ ሰዓት ሓደ ቁፅሪ 1 ተዛራባይ ካልኣይ ቁፅሪ 2 ተዛራባይ ገለ ክኸውን ዝብል ከም እማመ ናባና ቀሪቡ። እዚ ሕጂ ክንሪኦ ከለና ደሓን ኣብ ክንዲ ተዛረብቲ ቅድሚ ሕጂ እውን ወሲናዮ ከም ዝነበርና ከም ፓነሊስት ኮይኖም መፂኦም ንክዘራረቡ ሕማቕ ኣይኮነን ዝብል ሓሳብ ብኮንሰንሰስ መብዛሕትኡ ድምፅታት ዳርጋ እቶም ኣባላት ቮት እንዳገበርና ንሕልፎ ዝነበርና ኢና። ኣብኣ ግን ምስቲ ግዜ ክስታይ ዝነበረ ካልእ ውሳነታት ዝወሰናዮ ስለ ዝነበረ ብኮንሰንሰስ ሃራይ ትገበር ኢላ ተመሓላሊፋ ማለት እዩ። ሕጂ እቲ ህዝቢ ዘምፅኦ ካብ ገለገለ ዝሰማዕናዮ ነቐፌታ እንታይ እዩ? ዋ ኣብቲ ኦንላይን ቮት ግበሩ ዝበልኩምና ሲ በዓል ሃይለ መንቆርዮስ፣ በዓል ዶክተር በረኸት፣ በዓል ካልኦት ሲ ነይሮም እንድዮም፣ ከመይ ጌርኩም ዓንደ ብርሃን ከምዚ ጌርኩም ዝብል መፅዩ። ዶክተር ሳልሕ ንባዕሉ ኣብቲ ክስታይ ቁፅሪ ክንደይ ነይሩ ዝብል ሕቶታት መፅዩ ማለት እዩ። ዳሓረይ ኣብ መንጎና እውን ዋ እሞ ንሕና እዚ ቮት ኣይገበርናሉን፣ ቮት ከይገበርናሉ ከምዚ ዓይነት ምውሳን ሲ ቁኑዕ ኣይነበረን ተባሂሉ ኣብ መንጎና እውን ዘረባታት ተጀሚሩ ማለት እዩ። እቲ ካብ ደገ ብኦንላይን ብገለ ዝመፅእ ነቐፌታታት ንሱ ክንድኡ ፅልዋ ነይርዎ ኢለ ኣነ ክብል ኣይክእልን፣ ግን ኣባላት ናይታ ኮኦርዲኔቲንግ ቲም ዝነበሩ ኣብ ሚድያ ከይዶም ብዛዕባ እቲ መስርሕ ክገልፁ እንከለዉ ግን ብዙሕ ሕቶታት ከም ዘጋጠሞም እሞ እዚ ነገር እዚ ዘተሓሳስብ ምዃኑ ኣብቲ ኮኦርዲኔቲንግ ቲም ከም ኣርእስቲ ተላዒሉ እሞ እንድሕር ኣብ ከምዚ ተበፂሑ ኣሎ እዚ ነገር እዚ ቁሩብ ርኢ ኣቢልና እንተዘተናሉ ሕማቕ ኣይኮነን ተባሂሉ ዳግማይ ግምት ተገይሩሉ ማለት እዩ። ሕጂ ሓደ ሓደ ግዜ ኣብ ዝወሰንካዮ ዘይምፅናዕ ንባዕሉ ናቱ ዝኾነ ሳዕቤን እውን ይህልዎ ማለት እዩ። ስለዚ ኣብ መስርሕ ጉድለት ጌርና ኢና። ካብቲ ጉድለት ተኣሪምና ብድሕሪ ሕጂ ከምኡ ዓይነት ንኸይድገም ንኩልና መምሃሪ ኮነና ማለት እዩ። ሰባት ክትመርፅ ከለኻ ብጥንቁቕ ኣገባብ ክትመርፅ ኣለካ። እንታይ እንታይ ክራይቴርያ ዝተጥቀም ኣቐዲሙ ክንፅር ክኽእል ኣለዎ። እንድሕር ናይ ምርጫ መደብ ናብ ህዝቢ ትዝርግሕ ኮንካ ሰብ ከመይ ገይሩ ክገብሮ ኣለዎ፣ ቁኑዕ ድዩ ኣይቁኑዕን እዩ ቀልጢፍ ኣቐዲምካ ክትውስኖ ዝግባእካ ነገር እዩ። ሓንሳብ ምስ ተወሰነ ከዓ ነቲ ውሳነ ምኽባር እውን ዝግባእ ነገራትን ኣሎ። ግን ኣብዛ ሕቶ እዚኣ ግን ብዙሕ ሕቶ እዩ ዝመፅእ ነይሩ ኣባና። ከምቲ ሓደ ክልተ ሚድያ ዝሰማዕናዮ ኔጌቲቭ ጥራይ ዘይኮነሲ ንሕና እኮ ንኣሽቱ ሰባት ፕሮሞት ክንገብር፣ ንኣሽቱ ሰባት ኣብዚ ቃልሲ ኣዝዮም ከበርክቱ፣ ኩሉ ግዜ ኣብ ዓበይቲ ኣብ ተጋደልቲ ጥራይ ምድሃብሲ ቁኑዕ ድዩ ዝብሉ ሰባት ነይሮም እዮም። ሕቶታት ከምዚ ነይሩ። ዳሓሬታ ኩነታት ሪቨርስ ምስ ተገብረት ግን ከምዚ መፅዩ። ሓንቲ ሕቶ ምናልባት ኣብ ሚድያ ተላዒሉ ዝነበረ ንምንታይ ክስቶ ክንዲ ዝምፂ ከሎ ንምንታይ ዘይፀዋዕኩምዎ ገለ ትብል ዘረባታት ነይራ። ንሳ ከም ሓቂ ኮነትን እዚ ዕድመ ንኩሉ ሰብ ተሰዲዱ እዩ። ዝተኸልከለ ሰብ ንኸይመፅእ ወረቐት ከየቕርብ ዝተኸልከለ ሰብ ወላ ሓደ ኣካል ኣይነበረን። ነቶም ዝተጠቕሱ ሰባት እውን ንኩሎም እንደገና ኣረጋጊፅና ኢና ሓቲትና ነዚ ነገር እዚ። ኣብኢታት ብዙሕ ጌጋታት ጌርና ክንብል ኣይንኽእልን ኢና። ግን ብወገንና ብሓፈሽኡ እንታይ ኢና ርኢና? ኣብ ገለገለ ኣሰራርሓና ጉድለታት ከም ዝነበረ እሞ ካብዚ ጉድለታት እዚ ተኣሪምና ንድሕሪ ሕጂ ብዝበለፀ ክንሰርሕ ተኣማሚንና ክንከይድ ኣለና። ንክቡር ዓንደ ብርሃን ከዓኒ ነቲ ንፅባሒቱ መልእኽቲ ሰዲዱ ናትኩም ዓወት ሕጉሰኒ ዝበሎ መልእኽቲ በዛ ኣጋጣሚ እዚ ከመስግኖ ደሊ። ምክንያቱ ሓደ ሓደ ግዜ ኮላይ ንዶክተር ሳልሕ እውን በዛ ኣጋጣሚ ማለት እዩ ዝተምሃሩ ዓበይቲ ነገር ዝገበሩ ኣብ ቃልሲ ዝነበሩ ከፀብቁልና ኢልና ናይ ዕድመ ወረቐት ክትሰድድ ከለካ ድሓር ኣብ ከምዚታት ክትመፅእ ከለካ ውሽጦም ስምዖም ነገር ክህሉ ክእል እዩ። በቲ ናይ ሳብ ኮሚቴ ድዩ በቲ ኮኦርዲኔቲንግ ኮሚቴ ግን ብከምኡታት ዕላማ ከም ዘይነበረ በዛ ኣጋጣሚ ክገልፅ ይፈቱ። ሓደ ነገር ግን ኣብዚ ክንስሕቶ ዘይብልና ንደቂ ሰባት ከም ሰባት ኢና ክንመዝኖም ዘለና። ሓደ ሰብ ወላ ኣነ ንኣብነት ገለ ጉድለት እንድሕር ገይረሲ ሰሎሙን ከምዚኣ ጉድለት ገይሩ ኣብዚኣን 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 ተጋጊዩ ዳ ኢልና ክንመዝኖ ክንክእል ኣለና እምበር እቲ ካልእ ባህርያት ምሳይ ዝኸይድ ወይ ድማ ናይ መንነት ሕቶ ድዩ ናይ ሃይማኖት ሕቶ ድዩ ናይ ቀቢላ ሕቶ ድዩ ናይ ገለመለ ግብርብር ኣቢልካ ናብ ዘየድሊ መገዲ ምኻድ ከም ባህሊ ክንፀግ ክኽእል ኣለዎ። ከምዚ ዓይነት ስምዒት ዘለዎም ሰባት ውሑዳት ኣለዉ። ቮካል እዮም ብዙሕ ግዜ። ክንነፅጎ ግን ክንክእል ኣለና። ከም ሕብረተሰብ ወላ ኣብዚ ናይ ይኣክል ምንቅስቃስ ከምኡ ዝበሃል ነገር ተቐባልነት የብሉን። ነቐፌታ ፅቡቅ እዩ፣ ጉድለታት ኩሉ ክትእረም ኣለካ፣ ብፅቡቅ መንፈስ ከዓ ክትንቀፍ ክትክእል ኣለካ። ተዘይኮይኑ ሓቅነት ዘይብሉ ሓሶታት ሓዊስካ ነገራት ኣላጊብካ ኣብ ህዝቢ ከምዚ ዓይነት ሕንፍሽፍሽ ክወርድ ገለ ክንርኢ እንከለና ብዝተኻለና መጠን እቶም ዓበይቲ ዓዲ ንበሃል ሰባት ክንሰምዕ እንከለና ትም ክንብል የብልናን። ድምፅና ከነስምዕ ኣለና። ነቶም ዝጋገዩ ዘለዉ ከዓ ትጋገዩ ኣለኹም ክንብሎም ፅቡቅ ኮይኑ ይስማዓኒ። ሕራይ የቐኒለይ ሰሎሙን። ኣምባሳደር ዓንደ ብርሃን እውን ፈቃደኛ እንተኮይኑ ኣብ ዘተና ክሕወስ ሓቲተ እየ ነይረ። ብዙሕ ዝብሎ ነገር ስለ ዘይብሉ እቲ ጉዳይ እውን ከም ዘይምልከቶ እዩ መብርሂ ሂብና። ኣብቲ ማሕበራዊ መራኸቢታት ግን ፅቡቅ ዝኾነ መልእኽቲ እውን እዩ ሰዲዱ። ስለዚ ከም ተመክሮ ንሓደ ነገር ክትፈትሑ ኢልኩም ካልእ ኣፍ ደገ ከዓ ከፊትኩም ኢኹም ቁሩብ ሰብ ጫቅጫቅ ኣቢልኩም እሞ ኣይ ቲንክ ይኣኽላ ምስለኒ እዛ ርእሲ እዚኣ ክንሰግራ ዶ? ተስፋ ህይወት ኣለ? ሓንቲ ክምልኣልካ ኣነ ንኩሉ ፈቂድክለይ ድኸ ይሓረጉ? እወ፣ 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 ተስፋ ህይወት ቀፅል። ሕጂ ኣዚና ግሉፃት እንተኾንና ሰናይ እንድዩ። እቲ ህዝቢ እውን ምሉእ ሓበሬታ የድልዮ እዩ። ናይ ሓቂ ከዓ እቲ ናይቲ ነዚ ዕዮ እዚ ነዚ ኣብ ዲሲ ዝረኣናዮ ስራሕ ክሰርሕ ኣብ ስራሕ ኣብ ዕማም ዝነበረ ሓይሊ ዕማማት ወይ ከዓ ኩሎም ኤርትራውያን ሃገራውያን ከምቲ ኣብ ደገ ዝተፈጥረ ስምዒት ከምቲ ሰብ ዝተዓንቀፈሉ ከምኡ ኣይኮነን። እዚ ኣብ ስራሕ ዝነበረ ሓይሊ ናይ ሓቂ ብግርህና ብንፅህና ንህዝቢ ኤርትራ ንሃገረ ኤርትራ ንኩሉ ኤርትራዊ ሓደ ዝጠቅም ነገር ንምስራሕ ሓለፈ ዓቕሙ ን3 ወርሒ ሙሉእ ዋጋ ከፊሉ እዩ ይሰርሕ ነይሩ። ፈፂሙ ሲ ንዓንደ ብርሃን ኣብቲ ስራሕ ከሳትፍ ንዝተወሰነ ደቃይቕ ዕድል ክህብ ክደሊ ከሎ ዓሌት ኣይረኣየን፣ ወገን ኣይረኣየን፣ ከምኡ ዓይነት ስምዒት ኣይነበረን፣ ከምኡ ዓይነት መንፈስ ጠቕላላ ኣይነበረን። ከምኡ እውን ድሒሩ እውን ናይ ዓንደ ብርሃን ምምፃእ ኣስጊእዎ እቲ ሚስኣንደርስታንዲንግ ምስ ተፈጥረ ይትረፈና ክብል ከሎ እውን ሽዑ እውን ብወገን ብዝኾነ መንገዲ ብዝኾነ መዐቀኒ ኣይተገበረን። ከምዛ ልክዕ ሎሚ ንዓኺ ንገልፃ ዘለና እቲ መርሕነት ንሓደ ተፈጢሩ ዝበሎ ዘይምርዳእ ንበሎ ወይ ከዓ ሓደ ሲቹዌሽን ንዕኡ ንምፍዋስ ምናልባሽ ምግዳፍ ይሓይሽ መስል ዝብል ኮንክሉዥን ምስ በፅሐ እዩ ነቲ ውሳነ ወሲድዎ። ምስ ዝኾነ ካልእ ኣርእስቲ ምትሕሓዝ የብሉን። ናይ ሓቂ እቲ ህዝቢ ክነቅሕ ክኽእል ኣለዎ፣ ክጎርሕ ክኽእል ኣለዎ። ንምትሕሓዝና፣ ንሓድነትና፣ ንሃገራውነትና ዘይደሊ ህግደፋዊ ኢንፊልትሬሽን ወይ ከዓ ምትእትታው ከም ዘሎ፣ መሳርዕና ክበትኽ ዝደለየ ሓይሊ እውን ከም ዘሎ ኣብ ግምት ክነእትዎ ኣለና። ኩሉ ሰውራዊ ንቕሎታት እንተ ርኢኻዮ፣ እዛ ኣነ ብናተይ መዐቀኒ በትሪ ሰነፋት እየ ዝብላ፣ ናይ ምፍልላይ ኣርእስቲ የምፅእ፣ ናይ ወገንነት ኣርእስቲ የምፅእ፣ ብኡ ከዓ እቲ ስራሕ ድኹም ከም ዝነበረ፣ ሕማቅ ከም ዝነበረ ይግበር ማለት እዩ። ሶ ከምኡ ኣይኮነን ነይሩ። ከምኡ ዓይነት መንፈስ ኣብቲ መርሕነት፣ ኣብቲ ናትና መርሕነት፣ ኣብቲ ኣካይዳ ኣይነበረን። ከምቲ ሰሎሞን ዝበሎ ግን ኣብቲ መስርሕ ግን ጌጋ ክፍጠር ብዘይ ምስትውዓል፣ ንኣብነት ንዓንዲ ብርሃን ካብቲ ስራሕ ምልጋስ ካልእ ኮንሲኮንስ ከምፅእ ከም ዝኽእል ኣስፊሕካ ዘይምርኣይ፣ ነቲ ጉዳይ ስፔኩሌት ዘይምግባር፣ ዘይምግማት ነይሩ እዩ። ንዑ ከዓ ብወግዒ ከምቲ ሰሎሞን ዝበሎ ነቲ ጌጋ ተኣሪምና ኣለና። ኣብ ቀፃሊ ከዓ ብዝሓሸ፣ ብዝሓየለ፣ ብዝበርትዐ ነቲ ህዝቢ ዝጠቅም ስራሕ ክንሰርሕ ቃል ንኣቱ። ከምዚ ክብል ደሊ ሓረጉ ሓፍተይ። ቴንክ ዩ ተስፋ ህይወት። ከምታ ስለምንታይ ግዜ ሂብናያ ሰሎሞን ይፈልጥ እዩ፣ ኣልዒልናያ ነርና ኢና ቅድሚ እቲ ዋዕላ። ግን ነቲ ቀንዲ ጉዳይ ናይ ዋዕላ ጎሲና ኣብ ካልእ ጉዳይ ካብ ምዝራብ ኢልና ኢና ሸለል ኢልናያ። ግን ሓደ ፀገም ተፈጢሩስ ነቲ ፀገም ዝተገብረ ፈውሲ ከዓ ካልእ ፀገም ፈጢሩ ከይፈተና ኢና ንዛረበሉ ዘለና። It's not about ዓንደ ብርሃን፣ ኣምባሳደር ዓንደ ብርሃን፣ ሶሪ፣ በቲ ብዛዕባ እቲ ኢሹ ኢና ንዛረብ ዘለና። ፅባሕ ንግሆ ናብ ካልኦት ክድገም እዩ። ስለዚ እቲ መምዘኒ ከምቲ ሰሎሞን ዝበሎ እቲ ንድሕሪ ሕጂ ፅቡቅ ትምህርቲ ተረኪብዎ ኣሎ እሞ ኣይ ቲንክ ይኣኽላ እዛ ጉዳይ እዚኣ። ሓንቲ ተፍኪርክለይ ኣብዚኣ ክብላ ዝደሊ ኣለኒ። ምስኣ ትተሓሓዝ ኣብዚ ሚድያ ዝሰማዕክዎ ዘረባታት ኣሎ እንድዩ። እወ። ንሱ ከዓ እንታይ እዩ ዝብል፣ ብፍላይ ነዞም ተጋደልቲ ዝነበሩ፣ ህግደፍ ዝነበሩ ክርሕቁ ኣለዎም፣ ክእለዩ ኣለዎም ገለ ዝበሃል ዘረባታት። እሱ ጥራይ ዘይኮነ ወላ ብካልእ እውን ብናይ ሃይማኖት ደረጃ እውን እዞም ሃይማኖት እዚኣቶም ኣርሕቕዎም፣ እዞም ቀቢላ ከም ዝግበርዎም፣ እዚኦም ከም ዝግበርዎም ገለ ዝበሃል መንፈሳት ሓደ ሓደ ትርኢ ኢኻ። እዚ ናይ ብሓቂ ክንጥንቀቐሉ ኣለና ጥራይ ዘይኮነ ዕንቅፋት ነቲ ንደልዮ ለውጢ እዩ። ዝኾነ ኤርትራዊ ከም ኤርትራዊ እቲ ዜግነቱ ክቡር ምዃኑ ክንኣምን ክንክእል ኣለና። ከም ሰብ ክንሪኦ ኣለና። ቅድሚ ሕጂ ዝተገብረ ኣበርክቶ እቲ ናቱ ጽቡቕ ጎኒ ክንሪኦ ኣለና። እቲ ጉድለታት ዘጋጠመ ከዓኒ ብዓይኒ ናይ ከም መምሃርን ናይ ይቕረ መበሃሃልን እንተዘይኮይኑ ኣብ ናይ ጽልእን ኣብ ናይ ህልኽን መንፈስ ምእታው፣ ብፍላይ እዚ ተጋደልቲ ዝነበሩ ኣርሕቑና፣ ቅድሚ ሕጂ ናይ ጀብሃ ዝነበሩ ኣርሕቑና በሃል ነይሩ፣ ተጋደልቲ ዝነበሩ ርሕቑ ገለ ዝብል መንፈስ ናይ ብሓቂ ሃናጺ ከም ዘይኮነ፣ ነቲ ናይ ሃገራዊ ረብሓ ንደልዮ እውን ተመሊሱ ዝጎድኣና ኣተሓሳስባ ምዃኑ በዚ ከስምረሉ ደሊ። ምኽንያቱ ገለ ገለ ሶሻል ሚድያ ዝተጻሕፈ ርእሲ ቁሩብ ኣጉሂኒ ማለት እዩ። እሞ ኩልና ክንጥንቀቐሉ ዘለና እዩ። ንተሓቋቆፈሉ ግዜ፣ ንቀራረበሉ ግዜ፣ እቶም ኣብ መገዲ ጌጋ ዘለዉ ሰባት እውን ጌጋታቶም ተኣሚኖም ተኣሪሞም ናብቲ ፍትሒ ናብቲ ለውጢ ዝመጹሉ መኣዲ ኢና ክንከፍት ዘለና እምበር፣ ሰብ መሊሱ ልቡ ከም ዘትርር፣ መሊሱ ንሓድሕዱ ከም ዝፈላለ ንዘዕድም ዘበለ ቃላትን መንፈስን ክንጥቀም የብልናን። ኣብታ መዓልቲ ኣዝያ ዘሐጎሰትኒ ነገር እንተላስ ንሳ እያ። ንቕድሚ ሕጂ ዝተጋደሉ ኣብ ኩሉ መገዲ ማለት እዮም ተመስጊኖም። ብሕጂ እውን እዚ ቃልሲ ናይ ኩሉ ህዝቢ ቃልሲ ምዃኑ ኣሚና ብኸምኡ ክንከይድ ኣለና። እቶም ኣዝዮም ክፈላልዩ ዝደልዩ ሰባት ካብዚ ከምዚታት ተተቆጠቡ ጽቡቕ እዩ ዝብል ርእይቶ ኣለኒ። ሓራይ ሰሎሞን የቐንየልና፣ ተስፋ ህይወት እውን የቐንየልና። ካብቲ መሳርዕ ናይ ሸፋቱ ውፂኹም ዘመስገንኩምና ከዓ ክብረት ይሃብኩም። እዚ ድምፂ ራድዮ ኤረና እዩ። እቲ ኣወዳድባ ናይታ ኮሚቴ ኣብ ዲሲ ዝነበረት ብጸቢብ ምትእኽኻብ ትሕመደላ እታ ኣብ ዲሲ ዝነበረት ወዳቢት ኮሚቴ እያ ወይ ንዓኣ ዝደፍእ ካልእ ሓይሊ ወይ ምንቅስቃስ ወይ ውድብሲ ነይሩ እዩ ድብል ዘረባ ኣሎ። ክሳብ ክንደይ እዩ ሓቅነት ኣለዎ? ንስኹም መብርሂ ትህብሉ። ዝኾነ ምንቅስቃስ ይኹን ውድብ ድጸለዋ ነይሩ ድዩ? ከምኡ ዝብል ሕሜታታት ስለ ዘሎ ቅድም ነዚኣ መብርሂ ሃብላ። ወሳኒ ክምልሳ ክእል እየ። እንታይ እዩ ሓደ ክንርስዖ ዘይብልና፣ እዚ ዋላ ትማሊ ዝተገብረ ናይ ይኣክል ምንቅስቃስ ዋዕላ ካብ ባዶ ኣይኮነን መጺኡ። ንነዊሕ ግዜ ቃልሲ ግበር ነይሩ። መቐጸልታ ናይቲ ህዝባዊ ማዕበል፣ ህዝባዊ ቃልሲ ናይ ፍትሒ ሕቶ ሒዙ ዝኸይድ ዝነበረ መቐጸልታ እዩ። ግን እዚ ኣብ መንጎ ኤርትራን ኢትዮጵያን ዝተገብረ ምርኽኻብ እሞ ዋላ ብፕረዚደንት ኢሳያስ ኣብ ኢትዮጵያ ከይዱ ዝገበሮ ማለት ናይ ጥልመት ስራሕ እዩ። ነቲ ህዝቢ ዝጽበዮ ዝነበረ ነገራት፣ ነቲ ህዝቢ ዝተኸፍተሉ ነገር ኣሎ። ሕጂ ብብዙሕ መገዲ ብዙሓት ሰባት ኣብ ሓደ እዋን ተላዒሎም ብዛዕባ ሃገሮም ክግደሱ ገይሩ እዩ እቲ ኩነታት። እዚ ክንክሕዶ የብልናን። ኣብ ዋሽንግተን ዲሲ፣ ኣብ ካልእ ከተማታት ተራእዩ ዘይፈልጥ ናህሪ ህዝቢ ተኣኪቡ ብዛዕባ ሃገሩ ዋላ ኣብ ሶሻል ሚድያ እውን ይዘራረብ ነይሩ። ሕጂ እዚ ናይ ዲሲ ከዓ ከምኡ ምትእኽኻባት ሰባት ነይሩና እዩ፣ ዘይነበረና ኣይኮነን። እንታይ ክንገብር ኣለና ሕጂ ንብል ሰባት መጺና ኢና። ግን ዝኾነ ዓይነት ውዳበ ነይሩ ገለ ዘይኮነ ንፋለጥ ነይርና። ኣብቲ ቃልሲ እንታይ ከነበርክት ኣለና፣ እቲ ለውጢ ኣብቲ ዓዲ እዩ ክመጽእ፣ ግን ኣብ ደገ ኮይንና እንታይ ክንሕግዝ ኣለና ዝብል ናይ ቃልሲ መንፈስ ዝተሓወሶ ዘተ ግበር ነይሩ። መቐጸልታ ናቱ ሕጂ እሞ እዚ በዓልና መጽእ ኣሎ፣ ነቲ በዓል ክንገብር ኣለና፣ እዚ ምንቅስቃስ ከዓ ናብ ዝሓየለ ደረጃ ከይድ ከዓ ኣለዎ ተባሂሉ ብሓንሳብ ዝተ ነይሩ። ግን ዝኾነ ዓይነት ናይ ፖለቲካ ጽልዋ ካብ ካልኦት ሰባት ከላግቡ ፍቱን እዮም። ብዙሓት ዝዛረቡ ዘረባ ኣሎ፣ ግን እቲ ሓቂ ግን ኣብ ሓቂ ግን ከምኡ ዋላ ሓደ ነገር የለን። ዝኾነ ትሕቲ ሃገራዊ ምትእኽኻብ ኣይንሕመን ኢና ዲኻ ትብለን ዘለኻ? ኣነ ብወገነይ ማለት ከም ኤርትራውያን ኢና ንሕና ንፋለጥ። መን ካበዩ ገለ ዝብል ስምዒታትን ርእይቶታትን ኣብ መንጎና ኣይተራእየን። ንኽረአ ዝኽእል ዕድል እውን ኣይነበረን። ኩልና ብዛዕባ ኤርትራ ንግደስ ማለት ኣነ እዞም ምሳይ ኣብ ጎነይ ኮይኖም ዝሰርሑ ኩነት ዛንትኦምን ገለን ተነጊረኪ፣ ገሊኦም ደቂ ተጋደልቲ፣ ገሊኦም ደቂ ስውኣት፣ ገሊኦም ኣብ ሜዳ ዝነበሩ ተጋደልቲ፣ ገሊኦም ኣስመራ ዩኒቨርሲቲ፣ ገሊኦም ኣብ ደገ ዝዓበዩ ደቂ ኣንስትዮ ኣብ ኣሜሪካ ዝዓበያ ገለ። ሕጂ ዝተሓዋወሰ ባህርያት ዘሎ እዩ። ገሊኡ ኣብ ደንበ ፍትሒ ንነዊሕ ቃልሲ ዝጸንሐ፣ ገሊኡ ኣብ ህዝባዊ ግንባር ዝነበረ፣ ገሊኦም ዓበይቲ እውን ማለት እቲ መልክዕና ኣነ ጽቡቕ እየ ዝብሎ። እታ ሓንቲ መልክዕ ነይራትና ንኹልና ተራኽብ እታ ሃገር እያ። እታ ሃገር እቲኣ ስለ ተገድሰና ብኸማ ተኣኪብና ነታ ሃገር ኣድልያ ዝበሃል ስራሕ ከዓ ሰሪሕና። ሕጂ ጠቐነ ክመጽእ ይኽእል እዩ። እዚ ከምዚ ዓይነት ጠቐነ ግን ሓቅነት ዘለዎ ኣይኮነን። ነቲ ህዝቢ ንምፍላይ፣ ንምፍርራሕ፣ ፖለቲካዊ ስራሕ ነዚ ነገር እዚ ንኸይዕወት ዝገብሩ ሰባትን ሓይልታትን ከም ዘለዉ ክንርስዕ የብልናን። እሶም ምናልባት ብዙሕ ሽም ክህብዎ ክፍትኑ እዮም። ገሊኦም ሓድሽ መንነት ህቡና፣ ገለ እዚ ግን መቐጸልታ እዩ። ብዙሕ ክንግደሰሉ የብልናን። ንዓና እታ ዓባይ ትጥርንፈና እታ ሃገር እያ። ጉዳይ ሃገር ስለ ዘገድሰና ተኣኪብና። ዋላ እዚ ይኣክል ዝብል ዘሎ ብኣዴታት ብንኣሽቱ መንእሰያት ሲ ኣብ ሶሻል ሚድያ ርኢናዮም ኢና። መን ካብ መን ኣውራጃ፣ መን ብጸቢብ ሕተት ገለ ኢልካ ክትዛረበሉ ትኽእል ሰብ ኣይኮነን። ኩሉ ንሃገረይ እዩ ዝብል፣ ንኤርትራ እዩ ዝብል። ንሳ ኢኻ ንዓና ትጥርንፈና፣ ብኸምኡ መንፈስ ኢና ሰሪሕና። ስለዚ ዝኾነ ዓይነት ከምኡ ጠቐነ ዝመጽእ ዘሎ ገለ ገለ ኣንፈታት ዝረኣየ ሰብ ሕቶ ክሓትት ሕማቕ ኣይኮነን። ኣነ ከረጋግጾ ዝደሊ ግን ንኩልና ዝጠርነፈትና ነዚ ናይ ይኣክል ምንቅስቃስ፣ ሃገራዊ ምንቅስቃስ፣ ንሃገር ረብሓ፣ ሃገር እንዳተበደለት ህዝቢ እንዳተበደለ ከምዚ ክቕጽል የብሉን፣ ኢናፍ ኢዝ ኢናፍ ዝበለ ህዝቢ ዳይ እምበር ንናይ ጸቢብ ረብሓ ንሓደ ጉጅለ ወይ ንሓደ ዓዲ ገለ ዓይነት መልክዕ ዘለዎ ኣይኮነን። በዚ ከዓ ሰብ ክጠራጠር የብሉ። ዝኾነ ውድብ ይኹን ምንቅስቃሱ ናይ ጸለወናን ኢኻ ትብል ኣለኻ ሰሎሞን፣ እሞ የቐኒየለይ። ሓይሊ ናይቲ ዋዕላ ወይ ኣብቲ ዋዕላ ዝረኸብኩሞ ሓይሊ ወይ እቲ ፖዚቲቭ ኣብኡ ዝተረኽበ ፖዚቲቭ ዝተጨበጠ ነገር እዚ ሒዝና ኣለና፣ ካብዚ ኸ ናብዚ ክንከይድ ኢና ትብልዎ ነገርን እዚ ብድሆ እዚ ኣሎ፣ እዚ ድኻም እዚ ከዓ ለሊና ኣለና እሞ እዚ ከዓ ከምዚ ጌርና ክንገጥሞ ኢና ትብልዎ ሓሓዲኹም ተማቐልዎን። መንኩም እቲ ሓይሊ ይነግረና፣ መንኩም እቲ ድኻም ነግረና፣ ባዕልኩም ተማቐልዎን። ሕራይ፣ ኣብታ ቀዳመይቲ ሓሳብ ክበክ ክእል እየ። ካብዚ ዋዕላ እዚ እንታይ ዓይነት ዓወት ተመዝጊቡ ወይ ከዓ እንታይ ዓይነት ትሕዝቶ ጨቢጥኩም ወፂኹም እንዲ ክትብሉ ዘለኺ፣ እዚ ናይ ዲሲ ውዕሎ ሓደ ዓቢ ብናተይ መዐቀኒ ነቲ ዝነበረ ቃልሲ ናይ ህዝብና ኣንጻር ስርዓት ኢሳያስ ናብ ዝበረኸ ደረጃ ኣብፂሕዎ ኢለ ይኣምን። ምክንያቱ ኣብዚ ዝረኣናዮ ህዝባዊ ምንቅስቃስ ሓደ ንኩሉ ዘሐጎሰ ሓቂ እንታይ ኣሎ መስለኪ? ኤርትራዊ ኣብ ዙርያ ኤርትራዊ ሃገራዊ መንነት ዘይሻሞ ምዃኑ፣ ብዋጋ ዕዳጋ ዘይኣቱ ምዃኑ፣ ኣብ ዙርያ ሃገራዊ መንነቱ ክዓስል ከም ዝኽእል፣ ሓቢሩ ክሰርሕ ከም ዝኽእል ንኩሉ ዘግሃደ ኣጋጣሚ ነይሩ ኢለ ይኣምን። ብተወሳኺ እውን ናይ ሓቂ ክሰርሕ ዝኽእል ሓይሊ ሰብ ከም ዘሎ፣ ብቕዓት ዘለዎም ኤርትራውያን ከም ዘለዉ፣ ኣተኩሮ ክንገብረሎም ዝግባኣና ተቓለስቲ ከም ዘለዉ። እቲ ዝገርመኪ ኣብቲ ብፍላይ ምናልባሽ ክልቲኡ ማዕረ ዓይነት ሚዛን ክህልዎ ክእል እዩ። ኣብቲ ናይ ከተማታት ወከልቲ ተዓፅዮም ዝገበርዎ ኣኼባ ኩሎም እቶም ኣብኡ ዝነበሩ ኤርትራውያን ካብ ካልእ እዋን ብዝበርትዐ ሃገራዊ መንፈሶም በሪኹ ክሰርሕ ናይ ምድላይ፣ ክትዕወት ናይ ምድላይ፣ ንኩሉ ፍልልያትካ ድማ ኣለሊኻ ናይ ሓድነት ባይታ ምፍጣር ኣብ ዝብል ፍሉይ ዝኾነ ምስማዕን መንፈስን ነይሩ። ስለዚ እንታይ ክብል ደሊ፣ እዚ ናይ ዲሲ፣ ኣብ ዲሲ ዝተገበረ ዋዕላ ኤርትራዊ ነቶም ክሳዕ ሕጂ ናብ ዓወት ከይበፅሕ ዝኸልከልዎ ኩሎም ትሕቲ ሃገራውነት ዝኾኑ ኣርእስታት ዘለለየሉ፣ ከም ዘይጠቕምዎ ዝፈለጠሉ፣ ዝጓሓፈሉ ህሞት እዩ ነይሩ። ብኣንጻሩ ከዓ ነቲ ሓድነትና ምትሕሓዝና ንዕኡ ከም እንደገና ሪዲስካቨር ከም ዝገበርናዮ፣ ሓድነትና መልክዕና ምዃኑ ዝተምሃርናሉ፣ ዓወትና ከዓ ዘይተርፍ ምዃኑ ጩራ ዘስተባሃልናሉ ወቕቲ እዩ ነይሩ። በዚ ኣጋጣሚ ከዓ ንኩሎም እቶም ኣብቲ ዋዕላ ነቲ ኣጋጣሚ ዕዉት ክኸውን ዝገበሩ ሃገራውያን ናይ ሓቂ እቲ ዕላማኹም ወቂዕኹምኹም ጉዕዞ ናይቲ ንቕሎ ከዓ ክሳዕ መወዳእታ ክደምቕ እዩ ክብል ደሊ። Thank you። የቐኒለይ ተስፋ ህይወት። ሰሎሙን፣ ኣብታ ብድሆታት ወይ ድኻማት ትብል መብርሂ ክትበና? እዋ፣ ጽቡቕ ሕራይ። እቲ ብድሆታት፣ እቲ ድኻማት ኣነ ከም ዓወት እየ ዝሪኦ። ምክንያቱ ትዕወት ክትጅምር ከለኻ እቲ ብድሆታት ትረኣየካ፣ ክትሰርሕ ክትጅምር ከለኻ እቲ ጸገማት ትረኣየካ። ስለዚ እቲ ዓወትን እቲ ብድሆታትን ብሓንሳብ እዩ ዝኸይድ። ዝሓለፈ ዓመታት እቲ ከተማታት ተኣኪቡ ስለ ዘይነበረ ኣብ ነፍሲ ወከፍ ከተማ ነናቱ ብድሆታት ነይርዎ። እዚ ኩሉ ብድሆታት ከይተፈትሐ ወይ ድማ ኣብ ሓፂር ግዜ ተለልዩ ብሓንሳብ ናተን ሽግር እንዳፈትሓስ ብሰሜን ኣሜሪካ ደረጃ ሰብ ተኣኪቡ ጠመትኡ ከዓ እታ ሃገር እያ። ኣብዚ ተኣኻኺብካ ናትካ ውራይ ንምግባር ጥራይ ዘይኮነሲ ኣብ ዓዲ ክገብሮ ዝኽእል ለውጢ ዘበገሶ ስራሕን ኣካይዳን እዩ ነይሩ። ኣብዚ ኣካይዳ እዚ እቲ ድኻማት ነይሩ፣ እቲ ዘይምትእምማን፣ እቲ ዘይምፍላጥ ነይሩ። ንገለገለ ክትረኽቦም ከለኻ መን ኢኻ ንስኻ እንታዋይ ኢኻ ዝብል ነይሩ። ሕጂ ንባዕሉ እቲ ክእለት እውን ኣብ ኣመራርፃ ከምዚ ዝተባሃልናዮ ተሃዋኽ ኣብ ገለገለ ስለ ዝነበረ ብዙሓት ክኢላታት እንከለዉ ምናልባት ንሳቶም ስለ ዘይነበሩ ቁሩብ ካብኣቶም ብክእለት ጉድለት ዘለዎም ሰባት ተመሪፆም ገለ መለ ክኾኑ ይኽእሉ እዮም። ብሓፈሽኡ ግን ናብ ዓወት ገጽና ኢና ንኸይድ ዘለና። ከምዚ ተስፋ ህይወት ክብሎ ዝጸንሐ እታ ጩራ ናይ ዓወት ትረአይ ኣላ። ነዚ ብድሆታት እዚ ክንሰግሮ ግን ኩልና ኣብ ኩልና ኤርትራውያን ማለት እዩ። ሕጂ ኩልና ክንብል ከለና እቶም ስቴክሆልደርስ ዝበሃሉ ወላ ሓደ ዝተርፍ የለን ማለት እዩ። ብዝተኻለና መጠን ነዚ ባይቶ ዘሎ ዝግብኦ ክብሪ ክንቦ፣ ንዕኡ ክንሕግዞ፣ ብዓቕሚ ከነደልድሎ፣ ነቶም ተመሪፆም ዘለዉ ከነኽብሮም፣ ናይ መጨረሻ ጠመተና ከዓ ኣብቲ ውሽጢ ዓዲ ነቲ ህዝቢ ዝበቅዕ ለውጢ ንክመፅእ፣ ነቶም ናይ ለውጢ ሓይልታት ነቲ ህዝቢ ንዕኡ ዝግባእ መንግስቲ ንክተክል ክንሕግዝ ኣበርክቶ ከድልየና እዩ። እዚኣቶም ወከልትና ተመሪፆም ስለ ዘሎ ባዕላቶም ይግበርዎ ኣለዉ ኢልካ ኩሉ ክስታይ ኣይግበርን እዩ። ኣብቲ መስርሕ ግን ይህን ምሂን ናይ ምብህሃል ባህሊ ከድልየና እዩ፣ ናይ ምፅውዋር ባህሊ ከድልየና እዩ። ምክንያቱ ገለገለ ስምዒታት ትርኢ፣ ገለ ጉድለት ክረአ እንከሎ ኣብ ክንዲ ነቲ ዓወታት እንኮላይ እንዳረኣኻ ትኸይድ፣ ናብቲ ጉድለት ጥራይ እንዳሃብካ ነቶም ዝሰርሑ ዘለዉ ሰባት ቁሩብ ዝትንክፍ ነገራት ትረአ እዩ። ሕጂ እዝን ከምዝን ብድሆታት ናሎ፣ ግን ኣነ እቲ ብድሆታት ከም ዓወት እየ ዝሪኦ። ምክንያቱ መገዲ ዓወት ክትከይድ እንከለኻ እቲ ብድሆታት መፀካ፣ እንድሕር ደቂስካ ዋላ ሓንቲ ዘይተፍሪ ኣለኻ ከዓኒ ብድሆታት ኣየጋጥመካን እዩ፣ ሽግር ኣየጋጥመካን እዩ። ናይቲ ዝሓለፈ ዝነበረ ካፒታል ጥራይ እንዳዘርዘርካ ትኸይድ ማለት እዩ። ስለዚ ኣነ ልዕሊ እቲ ብድሆታትና፣ ልዕሊ እቲ ሽግራትና፣ እቲ ዓወታት እዩ ዝረኣየኒ። እታ ሃገር እቲኣ ዝበለጸ ዓቕሚ ኣለዋ፣ ሰብ ተሲኡ ኣሎ። ነዚ ብድሆታት እዚ ንኽንሰግር ከኣ እንካን ሃባን እንዳተባሃልና ከምዚ ተጀሚርዎ ዘሎ ብናይ ይኣክል መንፈስ ክንስዕሮ ምዃንና እዩ እምነተይ። እዚ ተላዒሉ ዘሎ ህዝባዊ ማዕበል ክቕጽልን ካብዚ ዘለዎ ንላዕሊ ክድይብን እንታይ ክግበር ኣለዎ ትብሉ? ናይ ነፍሲ ወከፍ ሓላፍነት፣ ናይ ኩሉ ዜጋ ሓላፍነት ሲ እንታይ እያ እታ ቀዳማይ ክገብራ ዘለዎ ትብሉ? ቀዳምነት ትሰርዕዋ። ምኽንያቱ ከም ኩሉ ቅድሚ ሕጂ ዝተራእየ ሓደ ነገር ይጅመር፣ ሆሆ ሆሆ ይበሃል፣ መሊሱ ይዝሕል፣ መሊሱ ከምዚኣ ንኸይትፍጠር ሲ እንታይ እዩ ክግበር ዘለዎ? እዚኣ ተጀሚራ ዘላ፣ እዛ ዘላ ሞመንትም ሲ ትቕጽል ድያ ኣይትቕጽልን እያ? ሕራይ ተስፋ ህይወት፣ ተስፋ ህይወት ቀጽል። ኦኬ፣ ኣነ እንታይ መልኩ መስለኪ ሓረጉ፣ እዚ ሕጂ ዘሎ ህዝባዊ ሰረት ገይሩ ዘሎ ህዝባዊ ንቕሎ ንበሎ ንኽዕወት እንታይ ክንገብር ኣለና ንዝብል ነገር፣ ሓደ ብመሰረቱ ማለት እዩ ጉዳይ ኤርትራ ሒዝና ንነቅል ከም ዘለና፣ ሃገራዊ ሕቶ ኣኪብና ከም ዘሎ ኩላትና ክንሰማማዕ ክንክእል ኣለና። ብዙሕነት ናይ ዓድና፣ ብዙሕነት ናይ ህዝብና፣ ብሄራዊ መልክዕ ይኹን ብሃይማኖት መልክዕ ይኹን ብኣውራጃ መልክዕ ይኹን፣ ንሶም ኩሎም ከም ቅርስታትና፣ ከም ኣካል ባህልና፣ ከም ክብርታትና ዳ ክንወስዶም ኣለና እምበር፣ ነቲ ሃገራዊ ኣርእስታት ዲክቴት ንምግባር ክንጥቀመሎም ኣይግባኣናን እዩ። ስለዚ ሃገር ንምድሓን ንስለፍ ከም ዘለና፣ ሃገራዊ ሕቶ ንምምላስ ቆይምና ከም ዘለና፣ ሃገር ድማ ናይ ሓባር ምዃና ምትሕሓዝና ጥራሕ ክወልዳ ከም ዝኽእል ከነስተውዕል ኣለና። ስለዚ በዚ መንፈስ እዚ፣ በዚ ሓሳብ እዚ ሱታፌና ናትና ምህላው ኣብቲ ቃልሲ ክራገጽ ኣለዎ። ብኩሉ መዳይ እቲ መንእሰይ፣ ካልእ ክፋል ናይቲ ሕብረተሰብ ነቲ ህዝባዊ ቃልሲ ክድግፎ ክኽእል ኣለዎ፣ ከበርትዖ ክኽእል ኣለዎ፣ ብኣካል መጺኡ ክሳተፍ ክኽእል ኣለዎ። ጌጋታት ምስ ዝፍጸም፣ ሓደ ሓደ ዘይጥዕም ነገራት ምስ ዝኽሰት ከኣ ተላዚብካ ነቲ ጽቡቕ ምምራጽ ክንላመድ ኣለና። ነቲ ናይ ዲሞክራሲ ኣምር ብኩሉ ክንሕዞ ክንክእል ኣለና። ሓደ ብጣዕሚ ኣብዚ በዚ ኣጋጣሚ ክብሎ ዝደሊ ዘሰክፈኒ ከኣ እንታይ እዩ፣ ዲሞክራሲ ሓደ ሓደ ግዜ ኣተሓሕዝኡ እንተ ደኣ ኣበላሽናዮ ናብ ሞብ ሩሊንግ፣ ከምዚ ናይ ባዕዲ፣ ናይ ምብዓድ ንበሎ ወይ ከዓ ናይ ኣድማ ኣመራርሓ ገጽ እዩ ዝኸይድ። ስለዚ ህዝብና ነቲ ናይ ዲሞክራሲ ኣምር ብልክዕ ክፈልጦ ክኽእል ኣለዎ። ክንዛተ ክንክእል ኣለና። ኣብ ጣውላ ኮፍ ምባል ክንለምድ ኣለና። ነገራት ክኽሰቱ እንከለዉ ኣክንዲ ኣብ ኣየራት ዝወናጨፍ ዝተፈላለየ ዓይነት ሓሳብ ካበይ መጺኡ፣ መን ኣምጺዎ፣ በየናይ ዕላማ ኣምጺዎ ከየጽናዕኻ ናብ ውሳነን ናብ ሓደ ፖላራይዝድ ዝኾነ፣ ማርጂናላይዝድ ዝኾነ ሓሳብ ምብጻሕ ምዝታይ ክንለምድ ኣለና። ኣብ ጣውላ ኮፍ ኢልና ሓሳባት ብምርኣይ ነቲ ሃገራዊ ኣርእስቲ ኣየናይ ይጠቕመና ኢልና ምምራጽ ክንላመድ ክንክእል ኣለና። እዚ እንተ ደኣ ጌርና፣ እዚ ህዝባዊ ንቕሎ ናይ ሓቂ ናይቲ ዝበዝሐ ህዝቢ ድምፂ ስለ ዝኾነ፣ ኣብ ዓወት ከይበፅሕ ዝኽልክሎ ሓይሊ ኣሎ ኢለ ኣይኣምንን እየ። Thank you። የቐንየለይ ተስፋ ህይወት። ሰሎሞን? ኣነ ብወገነይ ነዞም ኣብ ደገ ንነብር ክልተ ኲናት እንድዩ ዘሎ። ሓደ ኣብዚ ዓዲ ንነብረሉ ዘለና፣ እቲ ኮሚኒቲና፣ እቲ ናብራና፣ እቲ ህይወትና ንመርሓሉ ንነዊሕ ገጹ ዝኸይድ ራእይን ኣካይዳን ኣሰራርሓን ምክብባርን ከድልየና እዩ። ከም ኤርትራዊ ማለት እዩ። ንሓደ ሰብ ከም ኤርትራዊ ዜጋ ርኢኻ ፖለቲካዊ ርእይትኡ ብዘየገድስ ከተኽብሮ፣ ክትቀርቦ፣ ንዕኡ ዘድሊ ክትሕግዞ፣ ንስኻ ድማ እቲ ካልእ ሰብ ድማ ንዓኻ ዘድልየካ ናይ ምትሕግጋዝ መንፈስ እንዳማዕበልና፣ እዚ ፖለቲካዊ ፍልልይ ዝተራእየ ኣብ ዝሓለፈ 20 ዓመት ክንሰብሮ ክንክእል ኣለና። ብድሕሪ ሕጂ ኤርትራውያን ከም ናይ ውድባት ፍልልይ ዘይኮነስ ከም ኤርትራውያን ተኣኻኺቦም ኮማዊ ኣካይዳ ዘማዕብሉሉ ክመጽእ ክኽእል ኣለዎ። እቲ ካልኣይ ዝዓበየ ኲናት ከኣ ኣብ ኤርትራ ለውጢ ክመጽእ እዩ። ለውጢ ድማ ክመጽእ ኣለዎ። ከምኡ ክኸውን እንተኾይኑ ከኣ ኩልና ሓቢርና ጠመተና ናብኡ ክኸውን ክኽእል ኣለዎ። እዚ ካልእ ብጎኒ ዝመጽእ ኣብ መገዲ ዕንቅፋት ክኾነና ዝኽእል ጸርፊ፣ ዘለፋ፣ ነንሓድሕድና ክፈላልዩና ዝኽእሉ ኣርእስታት ገለመለ ኣለዉ፣ መጺኦም ክንልብም ክንክእል ኣለና፣ ክንስዕሮም ክንክእል ኣለና። ናይ ኩልና ሕቶ ብዙሕ ክኸውን ይኽእል እዩ። ንኹልና ሕቶ ክምልስ ዝኽእል ግን ፖለቲካዊ ሽግር ናይቲ ዓዲ ምስ ዝፍታሕ እዩ። ናይ መሪሕነት ሽግር ኣብቲ ዓዲ ከም ዝፍታሕ ድማ እቲ ካልእ ሽግራት ኣትሊስት ሰብ ኮፍ ኢሉ ዕድል ክፈትሕ ይኽእል እዩ። ካልኣይ በዚ ኣጋጣሚ ኣብዚ ናይ ቃልሲ ዘለናሉ ግዜ ኣብ ደገ ኮይንና ነቶም ናይ ውሽጢ ክንሕግዝ ንደልየሉ ዘለና ብዙሓት ሰባት እዩ ዘድሊ። ማለት ኣብዚ ቃልሲ ክሳተፉስ የድልዩ እዮም። እንድሕር ክመርሑ ብቕዓት ዘለዎም ሰባት ኣለዉ፣ እንድሕር ድሌት ኣሎ፣ እንድሕር ኮይኑ ሰብ ክጽበ የብሉን ካልእ ሰብ ክዕድሞ። እዚ ቃልሲ ናትካ እዩ፣ ናይ ህዝቢ እዩ። መጺኡ ክዋሳእ ክመርሕ ኣለዎ። ምኽንያቱ ብዙሕ ናይ መሪሕነት ሕቶታት ኣሎ። ብዙሓት ሰባት እዮም ዘድልዩኻ፣ ብዙሓት ጋንታታት ዘድልዩኻ። ዋላ እዚ ባይቶ መጺኡ ዘሎ ሕጂ ንበይኑ ኩሉ ክገብሮ ይክእልን እዩ። ኣብ ነፍሲ ወከፍ ከተማታት ብዙሓት ኣገልገልቲ፣ ብዙሓት መራሕቲ ፈጢሮም ነቲ ባይቶ ከደልድልዎ፣ ንለውጢ ንኽሕግዝ ድማ ክንሰርሕ ኣለና እየ ዝብል እምነት ኣለኒ። ጀሚርና ዘይንውድእ ክንከውን የብልናን። ንኽንውድኦ ግን ብገንዘብናን ብዓቕምናን ብርእስናን ብምክብባርን ጠመተና ግን ናብ ቃልስን ናብ ለውጥን ክኸውን ተስፋ ገብር። ከምኡ እንተጌርና ከም ንዕወት እየ ዝኣምን። የቐንየለይ ኣቶ ሰሎሞን ሃብቶም። እሞ ኣብ መወዳእታ ገለ ዝረሳዕኩሞ እንተልዩ ናይ መወዳእታ ዕድል ክበኩም። እዚስ ረሲዕናዮ ኣለና ትብልዎ ነገር ተዘይሃልዩ ክንውድእ። ሰሎሞን። ሕራይ፣ ንከምዚ ዓይነት ስራሕ ብከምዚ ዓይነት መንፈስ ክውዳእ ከሎ ኣነ ብወገነይ ዝተሰማዓኒ ሓጎስ መወዳእታ የብሉን። እቲ ህዝቢ ክሕጎስ ከሎ ጩራ ናይ ዓወት፣ ናይ ምትሕቑቓፍ፣ ናይ ፍቕሪ ነይሩ። እዚ ኩሉ ስራሕ እዚ ንክስራሕ ግን ብዙሓት ሰባት ኣብ ቅድሚት ዘይረኣዩ፣ ነዚ ነገር እዚ ንኸዕውቱ ብገንዘቦም፣ ብጉልበቶም፣ ብንዋቶም ዘበርከቱ ብዙሓት እዮም። ንኩሎም ኣስማቶም ክትጠቅስ ከቢድ እዩ፣ ግን ብሓፈሽኡ ኣብቲ ኖርዝ ኣሜሪካን ኮኦርዲኔቲንግ ኮሚቴ ወይ ኣወሃሃዲት ኮሚቴ ዝነበሩ፣ ኣብ ትሕቲኡ ሰለስተ ተን ዝነበራ ዓበይቲ ሳብ ኮሚቴስ፣ ዳሕረይ ኣብዚ ናይ ሚድያ ዝነጥፉ ዝነበሩ፣ ካብ ገይሾም ካብ ብዙሕ ቦታታት ሽዑ መፂኦም ዘገልግሉ ዝነበሩ፣ ነቲ መድረኽ ዝመርሑ ዝነበሩ፣ ነቶም ስነ ጥበበኛታት ማለት ኣዴታት ሰርሓ ነይረን። እዚ ዘይበሃል ዓቕምን ክእለትን ዘለዎም ሰባት ኣበርኪቶም እዮም እሞ በዛ ኣጋጣሚ እዚ ኣብ ክንዲ ኩሎም ተሳተፍቲ፣ ኣብ ክንዲ እቲ ኩሉ ዝተዓዘበ ህዝቢ ኣነ እውን ብወገነይ ከመስግኖም ደስ ይብለኒ። ኣብ ካልእ ዓወት የራኽበና። ተስፋ ህይወት ኣሎ ድዩ? ተስፋ ህይወት ኪዳነ ኣሎ ድዩ ትብሎ? እቲ ናይ ምስጋና ኣርእስቲ እኳ ኢልዎ ኣሎ ሰሎሞን፣ ንኩላትና ከዓ ይውክለና እዩ። ፅቡቅ እዩ። ኣነ ኣብ መወዳእታ እንታይ ክብል ደሊ መስለኪ ሓረጉ፣ ብጣዕሚ ካብ ኩሉ ግዜ ዘሰክፈኒ እሞ ክብሎ ከዓ ዝደሊ ማለት እዩ። ኣብዚ ስርዓት ኢሳያስ ንምቅላስ ወይ ከዓ ንምእላይ ዝግበር ዘሎ ቃልሲ ፀላኢና ብልክዕ ክነለሊ ይግባኣና ኮይኑ ይስማዓኒ። እሱ ከዓ እንታይ ክብል ደሊ፣ እዚ ስርዓት እዚ ኣብ ስልጣን ዘሎ ስርዓት፣ ኣብ ዓድና ዘሎ ዓፋኒ ስርዓት ሓደ ካብቲ ንህዝቢ ኤርትራ ንነዊሕ እዋን ክጭቁነሉ ዘኽኣሎ ሜላ ሓበሬታ፣ ሓቀኛ ሓበሬታ ካብቲ ህዝቢ ብምእላይን ሓድነቱ ብምስባርን እዩ፣ ብምእላይን እዩ፣ ብምፍራስን እዩ። ስለዚ ብኣንጻሩ ንሕና ሕጂ ኩላትና ኣብዚ ኩሉ ኩርናዓት ዓለም ዘለና ኤርትራውያን ነዚ ቃልሲ እዚ ክንሕዞ እንከለና ነቲ ህግደፍ ዝጥቀመሉ፣ ስርዓት ኢሳያስ ዝጥቀመሉ ሜላ ንዓና ንምንብርካኽ፣ ነቲ ህዝቢ ንምንብርካኽ ዝጥቀመሉ ሜላ ክሊርሊ ክንፈልጦ ኣለና። እዚ ስርዓት እዚ፣ እዚ ውዳበ እዚ፣ እዚ ምትእኽኻብ እዚ ንህልውና ኤርትራዊ ሃገራዊ መንነት፣ ነቲ ክብርታትና፣ ነቲ ናትና ከም ህዝቢ እንቆመሉ፣ ቅድሚ ሻዕብያ ምምፅኡ፣ ቅድሚ ህግደፍ ማለት ቅድሚ እቲ ቃልሲ ምምፅኡ፣ ቅድሚ እቲ ሕጂ ዘሎ ህግደፍ ዝበሃል ስርዓት ቅድሚ ምምፅኡ ኤርትራዊ ዝምክሓሉ ክብርታት ነይርዎ እዩ። ናይ ሓድነት፣ ናይ ምክብባር፣ ፅቡቕ ባህሊ፣ ዲሞክራሲያዊ ባህሊ እውን ነይርዎ እዩ። ስለዚ እዚ ስርዓት እዚ ንሱ ኤርትራዊነት ከም ዝሃበና፣ ንሱ ኤርትራውነት ከም ዝደረሰ፣ ንሱ ባህልና ምዃኑ፣ ንሱ መልክዕና ምዃኑ ብብዙሕ መንገዲ ብዘይክኡ መተካእታ ከም ዘየለ፣ ብዘይክኡ ሃገር ከም ዘይትኸውን ከምዚ ዓይነት ስምዒታት ኣብቲ ህዝቢ ይዘሪ እዩ። ነዚ ነገራት እዚ ብሓቂ ኩላትና ተሲና ክንስዕሮ ክንክእል ኣለና። ንሕና ንቃለስ ዘለና ነቲ ዝጠፍአ ነገር ኣብ ህዝብና ድማ ዝነበረ ናትና ክብርታት ንምምላስ እዩ። ኤርትራዊ ሃገራዊ መንነት ቅድሚ እዚ ስርዓት እዚ መጀመርያ ነይርዎ፣ ድሕሪ እዚ ስርዓት እዚ ድማ ክቕፅል እዩ። እዚ ብትብዓት ክንሕዞ ክንክእል ኣለና፣ ክንገብር ንኽእል ኢና። ብሓቂ መተካእታ እዚ ስርዓት እዚ፣ መተካእታ እዚ ሓሳብ እዚ፣ መተካእታ እዚ ሓድነትና ዘብረሰ፣ ወለዶና ዘፅነተ ስርዓት፣ ኤርትራዊ ሃገራዊ መንነት ማእኸል ዝገበረ፣ ዲሞክራሲያዊ ስነ ሓሳብ ማእኸል ዝገበረ፣ ናይቲ ዓዲ ወግዒ፣ ናይቲ ዓዲ መልክዕ ክምለስ ከም ዝኽእል ብምሉእ ልብና ክንኣምን ክንክእል ኣለና። ብዙሕ ግዜ ኣብ ዝተፈላለየ ኣጋጣሚታት መን ኣሎ፣ እዚ ህዝቢ ሲ ኣበይ ኣሎ፣ ኣይተዳለወን ዘሎ፣ ጋና ኣሎ፣ ዓቕሚ የብሉን፣ እቲ ስርዓት እንተ ደኣ ዘይሃልዩ እቲ ዓዲ ኣብ ሓደጋ ክወድቕ እዩ ዝብል፣ እቲ ስርዓት ባዕሉ ዝዘርኦ ሕንዚ ምዃኑ፣ መርዚ ምዃኑ ኣሚንና እዚኣ ክንቅበላ ኣይግባኣናን እዩ። ነታ ሃገር ከም እንደገና ሪቢልድ ክንገብራ፣ ማሕበራዊ ተሓድሶ ክንገብር ብቕዓት ከም ዘለና ክንቅበሎ ኣለና፣ ክንሰርሓሉ ከዓ ኣለና። ንሱ እቲ ስርዓት፣ እቲ ናይቲ ስርዓት መራሒ ስልጣን ናይቲ ዓዲ ናብ ሽዋ ከም ዝኸደ ኣዊጅልና ኣሎ። ንሕና ድማ ነቲ ስልጣን ከም ዝተቐበልናዮ፣ ክንዓዮ ከም ንኽእል፣ ሃገር ክንከውን ከም ንኽእል፣ ህዝቢ ክንከውን ከም ንኽእል፣ ክብርታትና ክንመልስ ከም ንኽእል ብሓያል ሃገራዊ ቁጥዐ ክንቀውም ኣለና ይብል። የቐንየለይ ሓረጉ። ኣነ እውን የቐንየለይ ንኽልቴኹም። ኣቶ ተስፋ ህይወት ኪዳነ ኣባል ባይቶ ይኣክል ሰሜን ኣሜሪካን ማእከላይ ሽማግለ ናይቲ ባይቶን፣ ኣቶ ሰሎሞን ሃብቶም እቲ ኣብ ዲሲ ኮሚቴ ኣቑምኩም ተበግሶ ወሲድኩም ኣብዚ ዘብጻሕካ ዝመራሕካን ዘወሃሃድካን ንዓና እውን ብሓበሬታ ዝቐለብካ የቐንየልና። ክብረት ይሃብኩም ኩልኹም። ጽቡቕ ተበግሶ ናይ መንእሰያት ነቲ ቃልሲ ብሓደ ደረጃ ኣሰጋጊርኩሞ ኣለኹሞ ቀጻልነቱ ክንከታተሎ ኢና። ሕጂ እውን ኣብ መንጎ እንታይ ጌርኩም ምባላይ ክንሓምቕን ኢና እሞ ከም ወትሩ ምትሕብባርኩም እጽበ። ኣባኻትኩም እኳ ለይቲ እዩ ኮይኑ ዘሎ እሞ ተካል ኣሕዲርናኩም። ተስፋ ህይወት ካብ ርሑቕ ዘዊርካ ኢኻ መጺኻ። የቐንየለይ፣ ክብረት ይሃበለይ። ሰሎሞን እውን ዳርጋ ናብ ምውጋሕ ጽባሕ ኮይኑ እዩ። ብሩኽ ለይቲ፣ የቐንየለይ። ኖ፣ የቐንየልና፣ የቐንየልና ሓረጉ። Thank you። የቐንየልና። ክቡራት ሰማዕቲ ሬድዮ ኤረና፣ ምስ ኣቶ ተስፋሂወት ኪዳነን ኣቶ ሰሎሞን ሃብቶምን ዝገበርክዎ ካልኣይን መወዳእታን ክፋል ዘተ ኣብዚ ተወዲኡ ኣሎ። ብኻልእ መደብ ክሳብ ንራኸብ ሰላም ቅነ።